ሓራይ እምበኣር ናይ ሎማዓንቲ ትምህርትና ብዛዕባ ምሉእ ሓሳብ ንዝመጽእ ትምህርታት ማእታን ክጠቕመና ብዛዕባ ምሉእ ሓሳባት እየ ክምህረኩም። ወይ ሰንተንስ ኣብ እንግሊዝኛ እንታይ ይመስል? ሰንተንስ ንብሎ ምሉእ ሓሳባት እዩ። ምሉእ ሓሳባት ኣብ ትግርኛ ምሉእ ሓሳብ ክትብል ከለኻ እንታይ ማለት እዩ? ሓደ ጽሑፍ ኮይኑ ልክዕ ከምዚ ንሪኦ ዘለና ሓደ ጽሑፍ ኮይኑ ሓደ መልእኽቲ ከመሓላልፍ ዝኽእል ማለት እዩ። ምሉእ ሓሳብ ማለት ምሉእ ሓሳብ ልክዕ ብትግርኛ ከምታ ታሽሙት ከምታ ቃል ተመልክታ ማለት እዩ። ስለዚ ኣብ ምሉእ ሓሳባት እንታይ እንታይ እዮም ዘለውና? ኣብ ምሉእ ሓሳባት እንታይ እንታይ እዩ ዝሕዝ? ክንዘራረብ ከለና ድሕሪ ሕጂ ወይ ከተንብብዎ ከለኹም ቨርብ ክብሉ ትሰምዑ፣ ኣድቨርብ፣ ኣድጀክቲቭ፣ እዚታት እንታይ እዩ ንምግላጽ ክጠቕመና። ድሕሪ ሕጂ ግሲ እዩ ክብለኩም ከለኹ ወይ ተውሳኽ ግሲ እዩ ክብለኩም ከለኹ ወይ ቅጽል እዩ ክብለኩም ከለኹ እንታይ ማለት ከም ዝኾነ ማእታን ክትርድእዎን ዝመጽእ ቪድዮታት ኢለ ኣዳልየያ ዘለኹ። ዝበዛሕና ንፈልጦ ንኸውን ኢና። እምበኣር ኣብ ትግርኛ እውን እንተኾነ ግሲ ክብሉኻ ከለዉ ወይ ተውሳኽ ግሲ ክብሉኻ ከለዉ ወይ ቅጽል ክብሉኻ ከለዉ ቀልጢፉ ዝርዳእካ ነገር ኣይኮነን። ስለዚ ቁሩብ ትርጉሙ ክገልጸልኩም እየ። ሕጂ እዛ ሰንተንስ እንታይ እያ ትብል ዘላ? The brown dog ran quickly. The brown dog ran quickly ማለት the brown dog ማለት እቲ ሓመዳዊ ከልቢ ማለት እዩ። ሕብሩ ሓመዳዊ እዩ። ብራውን ዶግ ማለት ሓመዳዊ ከልቢ ማለት እዩ። ዘ ኣብዚ እንታይ እያ ትጠቕመና ዘላ? ከም እቲ፣ እቲ ተመልክተልና ኣላ። ዘ ኣብ ብዙሕ ነገር ከመልክት ይኽእል እዩ። ዘ ኣብዚ እቲ ትብለና ኣላ ማለት እዩ። ዘ ብራውን ዶግ ማለት እቲ ሓመዳዊ ከልቢ ማለት እዩ። ራን ይጎይ ወይ ምጉያይ ማለት እዩ። ኩክሊ ብቕልጡፍ። ኩክሊ ማለት ከዓ ብቕልጡፍ ብፍጥነት ማለት እዩ። ስለዚ the brown dog ran quickly ክንብል ከለና እቲ ሓመዳዊ ከልቢ ቀልጢፉ ይጎይ ኣሎ ወይ ቀልጢፉ ጎዩ ተመልክተልና ሰንተንስ ምልእቲ ሓሳብ እያ። ኣብዛ ሰንተንስ እዚኣ እዚ ክብለኩም ዝጸናሕኩ ነገራት ኩሉ ኣሎ። ሕጂ ዶግ ክንብል ከለና እቲ ዋና ወይ እቲ ስም ኣብዛ ምልእቲ ሓሳብ ስም ማለት እዩ። ከምዚ ንኣብነት ሓጎስ ናብ እንዳ ድኳን ከይዱ እንድሕር ንብል ኣለና፣ ሓጎስ እቲ ቀንዲ እቲ ዋና ማለት እዩ፣ እቲ ስም ማለት እዩ ስም። ስለዚ ዶግ ናውን እዩ። ናውን ማለት ስም ማለት እዩ። ስለዚ እቲ ቀንዲ እቲ ስም እቲ ዶግ ይኸውን ኣሎ። ድሕሪኡ ነቲ ስም ዝገልጾ ቃል፣ ነቲ ስም ዝገልጾ ቃል ኩሉ ግዜ ኣድጀክቲቭ ንብሎ። ኣድጀክቲቭ ነቲ ስም እዩ ዝገልጽ። ሕጂ ከምዚ ንኣብነት እቲ ወዲ እንዳ ድኳን ከይዱ እንድሕር ኢለኩም ከም እቲ ወዲ እንብል ዘለና እቲ ዋና ኣፍታ ጉዳይ ዘሎ ዋና እቲ ወዲ እዩ፣ ሓቀይ ዶ? እቲ ወዲ ክንብል ከለና እቲ ጸሊም ወዲ እንድሕር ኢለኩም ከዓ እታ ጸሊም ትብል ዘላ ነቲ ወዲ ትገልጽ ቃል እያ። ነቲ ወዲ እትገልጽ ቃል እታ ጸሊም ትብል ዘላ ንሳ እያ ቅጽል ትበሃል። ቅጽል ወይ ኣድጀክቲቭ ትበሃል። እቲ ጸሊም ወዲ፣ እቲ ቀይሕ ወዲ፣ እቲ ነዊሕ ወዲ፣ እቲ ቅልጡፍ ወዲ፣ እቲ ዝሑል ወዲ እንዳበልካ ኣብ ዝኾነ ነገር ክትጥቀመሉ ትኽእል። እዚ እቲ ኣድጀክቲቭ ንብሎ፣ እቲ ቅጽል ንብሎ ማለት እዩ። ቅጽል ኩሉ ግዜ ንስም ይገልጾ፣ ንስም ይገልጾ ማለት እዩ። ስለዚ the brown dog እንድሕር ኢልና ክልቲአን ኣጠቓሊልና ኢና ኣለና፣ ኖውንን ኣድጀክቲቭን። ድሕሪኡ ራን እንድሕር ኢልና ራን ቨርብ ማለት እዩ፣ ግሲ። ቨርብ ከዓ እንታይ እዩ? ግሲ ወይ ግሲ እንታይ እዩ? ብዛዕባ እቲ ዋና ንብሎ ዘለና ወይ እቲ ስም ንብሎ ዘለና እንታይ እዩ ገይሩ? እቲ ተግባር፣ እቲ ኣክሽን ንብሎ ኣብ እንግሊዝኛ፣ እቲ ተግባር ንሱ እንታይ እዩ ነይሩ ዝገልጸልና? ቨርብ ይበሃል። ቨርብ ብትግርኛ ከዓ ግስ ይበሃል። ግስ ሕጂ ኣብቲ ዓንተወይ ዝበልኩኹም ሓጎስ እንዳ ድኳን ከይዱ እንድሕር ኢለኩም፣ ኣየናይ እዩ እቲ ኣክሽን፣ እቲ ተግባር ኣየናይ እዩ ዝኾን ዘሎ? እቲ ምኻድ ማለት እዩ። ከይዱ፣ እታ ከይዱ እያ እታ ቨርብ ትኸውን ዘላ። እንዳ ድኳን ከይዱ፣ እታ ከይዱ እያ እታ ቨርብ ትኸውን ዘላ። ኩክሊ ክህሉን ከይህሉን ይኽእል እዩ። ኩሉ ግዜ እንድሕር ሓንቲ ሰንተንስ ክትስራሕ ኮይና ግድን ኣይኮንን ኣድጀክቲቭን ኣድቨርብን ክህልዉ። ክህልዉ ይኽእሉ እዮም፣ ከይህልዉ ይኽእሉ እዮም። ኩክሊ ማለት ከዓ ከመይ ኢላ ተጌራ እታ ኣክሽን ንብላ ዘለና እታ ተግባር ብኸመይ ተተግቢራ ዝሕብረና እዩ። እንድሕር ንኣብነት ብቕልጡፍ እንዳ ድኳን እንዳጎየየ ከይዱ እንድሕር ኢልና፣ እታ እንዳጎየየ ትብል ዘላ ኣካይድኡ ከመይ ከም ዝነበረ ይነግረና። እዚ እዩ ከዓ እቲ ኩሉ ግዜ ኣድቨርብ ንብሎ። ኣድቨርብ ማለት ተወሳኺ ግሲ ወይ ተውሳኽ ግሲ ይበሃል። ተውሳኽ ግሲ ማለት ሲ ከምቲ ቃል እንርድኦ ነቲ ግሲ ዝያዳ ዝገልጽ ወይ ዝያዳ ዘነጽሮ ማለት እዩ ተውሳኽ ግሲ። ስለዚ ኣድቨርብ ተውሳኽ ግሲ እንብሎ ማለት እዩ። ስለዚ the dog ran በይና ሰንተንስ ክትከውን ትኽእል ነይራ እያ። ወይ ሓጎስ እንዳ ድኳን ከይዱ ከም ዘላታ። እዚኣ ልክዕ ምልእቲ ሰንተንስ እያ። እንድሕር ዝያዳ ከነብርሃ ደሊና ኸዓ ሓጎስ እቲ ቀይሕ ወዲ ትብል ወይ ከዓ ማለት እዩ፣ እቲ ቀይሕ ወዲ ናብ እንዳ ድኳን እንዳጎየየ ከይዱ፣ ቀስ ኢሉ ከይዱ። ኣብዚ ሕጂ ሙሉእ ይንፅረልና ኣሎ። ግስን ስምን ጥራሕ ደይኮነ ከዓ ተውሳኽ ግስን እቲ ቅፅልን ክልቲኡ ኣለና ማለት እዩ። ስለዚ ነዚ ይመስል ኣተሓሕዛ። ድሕሪ ሕጂ ኣብ ዝመፅእ ቪድዮታትና ቨርብ እንታይ እዩ፣ ኣድቨርብ እንታይ እዩ፣ ኣድጀክቲቭ እንታይ እዩ፣ እንድሕር ኣብ ሓሳብኩም ፀኒሑ ኣብ ዝመፅእ ቪድዮታት ክሕግዘና ክእል እዩ። ኣብ ዝመፅእ ቪድዮታትና በብሓደ ንኩሎም እዞም ክፍልታት ናይ ሙሉእ ሓሳብ ወይ ሰንተንስ ክንመሃሮምን ክንዝርዝሮምን ኢና። ኣብ ዝመፅእ ቪድዮ ይራኽበና። የቐኒለይ።